الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. إن شاء الله نواصل الكتاب بعنوان صفة صلاة النبي صلى الله عليه وسلم. ነቢ ዓለይሂ ሰላቱ ወሰላም ከመይ ገይሮም ይሰግዱ ነይሮም ካብ ተክቢረቱል ኢሕራም ኢላ التسليم። እዚ ክታብ እዚ يشرحه الشيخ الفقيه العلامة الشيخ محمد صالح العثيمين رحمه الله. إن شاء الله، ኣብ ሰላት ኦልሬዲ ወዲእና ናብቲ ባብ ከራህያ፣ ኣብ ሰላት ድጽልኡ ነገራት፣ ኣብ ሰላት እንከለና ድጽልኡ ነገራት ኢልና ኣብቲ ባብ ጀሚርና ነርና። እንሻኣላህ ንዋስል ካብቲ ድጽልኡ ነገራት። ካብቲ ሓደ ድጽልእ ነገር ኣብ ሰላት እንከለኻ هو العبث። ከምዚ ዘየድሊ ምንቅስቃሳት ምግባር ወይ ከዓ ልብኻ ኣብ ካልእ ምሕሳብ፣ ኮንሰንትሬት ዘይምግባር ኣብ ዘለኻዮ ሰላት። ሰላት እቲ መቕሰድ ናይ ሰላት እንታይ እዩ? الخشوع القلب። እቲ ቀልብና ክሹዕ ክንገብር፣ ኣላህ ስብሓነሁ ወተዓላ ኣብ ቅድመና ኣሎ፣ ኣላሁ ኣክበር፣ ካብ ኩሉ ዝዓበየ ጎይታና ኢልና ስጋብ ዝበልና፣ ስለዚ ልብናን ነብስናን ብሓደ ክንከውን፣ هذا هو المطلوب። ኣላህ ስብሓነሁ ወተዓላ እንታይ ይብለና? እሳቶም እቲኦም ሙእሚኒን እንታይ እዮም? الذين هم في صلاتهم خاشعون። ኣብ ሰላት እንከለዉ ኹሹዕ ኣለዎም፣ ረቢ ዝፈርሑ፣ ዝብልዎ ዝፈልጡ፣ እቲ ሓረካት ወቁርኣን ክቐርኡ ከለዉ፣ ዚክሪ ክገብሩ ከለዉ ክትፈልጥ ኣለካ። ስለዚ ዘየድሊ ምንቅስቃሳት ኣብ ሰላት፣ እዚ ካብቲ ሓደ እንታይ እዩ? ዝጽላእ ነገር እዩ። ምንቅስቃስ ይኹን ወይ ከዓ ልብኻ ናብ ካልእ ምሕሳብ፣ ናብ ካልእ ምሕሳብ። ዝከኣለካ መጠን እንታይ ኣብ ሰላት ኣብቲ ልብና ሓድር ኹሹዕ ክንገብር ኣለና። ስለዚ انشغال القلب، فإن حركة البدن تكون بحركة القلب። ኢድካ ሓደ ሓደ ግዜ ሰብ ሱብሓነላህ ሸይጣን ኣብ ሰላት እንከለኻ እታ ጽፍሩ ሽዓ በጺሓ እንታይ ዓብያ ከም ዝኾነት ይሪኣ እሞ ኣብ ሰላት እንከሎ ይጻወት ምስዚኣ ጽፍሩ። ማሻኣላህ መዓስ እያ ዓብያ፣ ርስሓት ነይርዋ ድዩ ኣይተሓጸበትን እንዳበለ ካላስ ምስዚኣ ጽፍሩ ይጻወት። هذا شيطان። ንስኻ ኣብ ሰላት እንከለኻ ግን እንታይ ይገብረካ? ቢዚ ይገብረካ። ሶ እዚ ዓበስ ይበሃል። ልብኻ ኹሹዕ ነይርዎ እንተዝኸውን፣ ረቢ ፈሪሑ ምስ ረቢ ኮኔክሽን እንተዝህልዎ ነይሩ፣ እቲ ናይ ኢድካ ምንቅስቃስ እንታይ ምገበረ ነይሩ? ብዙሕ ኣይምሃለወን ነይሩ። ስለዚ ልቢ እዩ ቀንዲ ማለት እዩ። ልቢ ኹሹዕ ምስ ዝህልዎ እቲ ኣካላትና ናትና ኸዓ እንታይ ይኸውን? ንዕኡ ተኸቲሉ እንታይ ይኸውን? ኹሹዕ ይገብር፣ ኣይንቀሳቐስን። እቲ ልብና ሓድር ይኸውን። ስለዚ ولا يمكن أن تكون حركة البدن بغير حركة القلب، فإذا تحرك البدن لزم من ذلك أن يكون القلب متحركا، وفي هذا انشغال عن الصلاة። ልብኻ ሸለል ምስ ዝብል፣ ልብኻ ምስ ዝዝንግዕ እዩ እቲ ኣካላትካ ካባኻ ዝወጽእ። ልብኻ ሸተት ምስ ዝብል፣ ካልእ ምስ ትዝክር፣ ዳሕራይ እቲ ኢድካ ናብ የማን ንጸጋም፣ ሓታ ሓታ ናብ ካልእ ክትርኢ፣ ናብ ካልእ ክትንቀሳቐስ ትኽእል። ንምንታይ? ልብኻ ሓድር የለን። ولهذا النبي صلى الله عليه وسلم حينما نظر إلى الخميصة نظرة واحدة، اذهبوا بقميصي هذا إلى أبي جهم وأتوني بأنبجانية أبي جهم، فإنها ألهتني آنفا عن الصلاة. ነቢ عليه الصلاة والسلام، هذا الحديث رواه البخاري ومسلم من حديث عائشة رضي الله عنها. ነቢ عليه الصلاة والسلام ሲ ክዳን ነይራቶም። እዚኣ ክዳን እዚኣ እንታይ ነይርዋ? ከምዚ ዴኮሬሽን ነገር ወይ ከለር ዘለዎ ነገር ነይሩ። ኣብ ሰላት እንከለዉ ሲ እንታይ ገይሮም? እቲ ዴኮሬሽን ይኹን ወይ እቲ ከለር፣ ነቢ عليه الصلاة والسلام ሓንሳእ ሪኦማ ሲ ካብቲ ሰላቶም ቁሩብ እንታይ ገይራቶም? ኣውፃእ ኣቢላቶም። ማለት ኣብቲኣ ክዳኖም ከም ዝሓስቡ ኮይኖም። ደሓር ሰላሙ ዓለይኩም ምስ በሉ እንታይ ኢሎም? እዚኣ ክዳነይ እዚኣ፣ መሰለን ኣብ ጃህም ዝበሃል ሰብ ነይሩ፣ ከምዚ ሸያጢ ወይ ከምዚ ድኳን ንበሎ፣ ከይድኩም ቀይርዋ፣ ቀይርዋ፣ እዚኣ ክዳን እዚኣ ቀይርዋ። ብምንታይ? ከለር ዘይብሉ ክዳን ኣምጹለይ፣ ከለር ዘይብሉ ጁባ ኣምጹለይ። ካብዚ ሓዲስ እዚ እንታይ ንርዳእ? ደኮሬሽን ዘለዎ ወይ ስእሊ ዘለዎ፣ ኣብ ሰላት እንከለኻ ቢዚ ዝገብረካ ነገር ካብኡ ክንርሕቕ ክንክእል ኣለና። ካሰተን ኣብ መስጊድ እንተለና ድሕረኻ ስእሊ ጌርካ ነቲ ቅድመኻ ዘሎ ሰብ፣ ንድሕረኻ ዘሎ ማለት እየ፣ ንዕኡ ቢዚ ክትገብሮ፣ ከተንሸቕሎ፣ ሃዳ ነብስኻ ኣብ ሓራም ኣቲኻ ንኻልእ ሰብ ሰላት ከተባላሹ ኣይግባእን። ወከዛሊክ ንሕና ኣብ ሰላት ከለና መሰለን ስጃዳ ደኮሬሽን ዝበዝሖ ወይ ገለ ነገር እንተሎ ካብኡ ንርሓቕ። ፕሌን እንተኾይኑ፣ ደኮሬሽን ዘይብሉ፣ ብዙሕ ቢዚ ዘይገብረካ ነገር እንተኾይኑ፣ ሃዛ ኣፍደል፣ ይምረጽ። ስለዚ ነቢ ዓለይሂ ሰላቱ ሰላም ሓታ እዚኣ ክዳኖም እንታይ ገይሮም? ውሰድዋ፣ ኣይደልያን እየ። ንምንታይ? ካብ ሰላት ስለ እንታይ ገይራትኒ? ኣውፅኣትኒ። ያ። ስለዚ ኣብ ሰላት እንከለና እቲ ክዳን ንኽደኖ እንታይ ክኸውን ኣለዎ? እቲ መጥሉብ ኣብ ሰላት ሓንጎልና ልብናን ሓደ ክኸውን፣ ኣካላትናን እንገብሮን ሓደ ክኸውን። እሱ እዩ እቲ ሰላት መቕሱድ። ልብኻ ካልእ እንዳዘከረ፣ ልብኻ ብካልእ እንከለኻ እዚ ኣይድለይን እዩ። ስለዚ ወላ እቲ ክዳንካ ጌርካዮ ዘለኻ ቢዚ ክገብረካ የብሉን። ስለዚ ገለ ገለ ስእልታት ኣብ መሳጊድ ዝረአይ፣ እዚ ኩሉ እዚ ክንጥንቀቕ ይግባኣና ማለት እዩ። ክንጥንቀቕ ይግባኣና። ገለ ገለ ስእልታት ሓራም ይኸውን። ገለ ገለ ስእልታት ሓራም እዩ፣ ኣይፍቀድን እዩ። መሰለን ዛቱ ኣርዋሕ፣ ኣርዋሕ ዘለዎ ሰብ ብህይወቱ ከሎ ኣብ ስእሊ፣ ኣብ ጁባ፣ ኣብ ካምቻኻ ድዩ ወላ ኣብ ቲሸርትኻ ድዩ ጌርካ ክትገብር፣ ኣብ ሰላት ይኹን ኣብ ገይሪ ሰላት፣ ኣብ ሰላት ክኸውን ከሎ ሞር ይጽላእ ምስቲ ሓራም። ንምንታይ? ንዓኻ ሜይቢ ቢዚ ይገብረካ፣ ንኻልእ ሰብ እውን ቢዚ ይገብሮ። ካልእ ذكروا أهل العلم علامة ናይክ፣ ናይኪ ዝበሃል እቲ ዝዓበየ ካምፓኒ ኣብ ናይ ስፖርትስ ዌር ዘሎ ኣብዚ ቀርቢ ይኹን፣ እዚ ዓላማ እዚ፣ እዚ ናይኪ እዚ ኬድኩም ቸክ ግበርዎ፣ ሆምወርክ ክበኩም እንታይ እዩ ኢልኩም ኣብ ጉግል ረኣይዎ። ዋትስ ናይኪ? እዚ ሲምቦል እዚ ናይኪ እዚ ሃዳ ካብቲ ሓደ إله من الألوه الذي كانوا يعبدون في ዩናን። ኣብ ዩናን እዚ እንታይ እዩ? ኖ። ዩናን፣ ግሪክ። ያ፣ ግሪክ እዚ ሓደ ካብቲ ዘምልኽዎ ዝነበረ ጎይታ ናይ ነስር ዝበሃል ወይ ጎይታ ናይ ቪክቶሪ ኢሎም ዘምልኽዎ ዝነበሩ ጣዖት ናቶም እሱ እዩ ነይሩ እቲ ናቱ ሲምቦል፣ እዚ ናይኪ እዚ። ስለዚ እዚ ናይኪ እዚ ምስ ዓቂዳ ዝተተሓሓዘ ጉዳይ ኣለዎ፣ ምስ እምነት ዝተተሓሓዘ ጉዳይ ኣለዎ። ስለዚ ኣብ ካምቻኻ ድዩ፣ ኣብ ቲሸርትኻ ድዩ፣ ኣብ ቆቢዕ ጌርካ ክትኸይድ ሃዛ ኣይፍቀድን እዩ ይብሉ ዑለማ። ኣብ ጫማ፣ ኣብ ካልሲ ገለ ገለ ዑለማ ደሓን ይብሉ። ንምንታይ? ጫማ ኩሉ ግዜ እንታይ እዩ? ኢሃና ስለ ዘለዎ፣ ንክብረት ስለ ዘይኮነ፣ ኣብ ታሕቲ እግርኻ ስለ ዘሎ ሽግር የለን ይብሉ። ዓላ ኩሊን ኣብ ሰላት እንከለና፣ እቲ ኣሃሚ ሸይ ኣብ ሰላት እንከለና እቲ ልብና ቢዚ ዝገብሮ፣ ኣብ ሰላት እንተ ደኣ ኣቲኻ ኣላሁ ኣክበር። ስለዚ ንረቢ እንታይ ክንገብር እዩ ዝግብኣና? ኩሉ ልብናን ጀዋርሕ ናትናን እንታይ ክኸውን ይግባእ? ንኹሹዕ ክህልዎ ይግባእ። ስለዚ እቲ ከለር ዘለዎ ክዳውንቲ ይኹን፣ ኣብ ቅድመና ከምዚ እንታይ ኣብ ዓድና ዘለና መሽረፈት፣ ከምዚ መሽረፈት ኣብ ሰላት እንከለዉ ሲ እንታይ ይገብሩ ነይሮም? ከምዚ ሃሩር ስለ ዝኾነ መርዋሓ ይገብሩ ነይሮም፣ የንበድብዱ ነይሮም። ናም። እዚ ሕጂ ዩክራህ፣ ኣይፍተውን ኢሎም፣ ግን ليس مطلقا። كانت تضع من خوض النحل። እዚ ቀደም ከምዚ ብንታይ ይስራሕ ነይሩ? ልክዕ ከምዚ ኣብ ዓድና ዘሎ ስቲል ከምኡ ዝመስል እዩ። እንታይ እዚ መሽረፈት ብዓርከብኮባይ ድዩ ሓቀይ? ብዓርከብኮባይ ዝስራሕ እያ። ሶ ኣብ መዲና ከዓኒ ብናይ ተምሪ ይስራሕ ነይሩ። ብናይ ተምሪ ቆጽሊ ይስራሕ ነይሩ። ስለዚ እዚ እንታይ ይጥቀምሉ ነይሮም? ናም። እዚ ምጽላእ ትብሎ ዘለኻ ስኒ ነታ ሰላት ኢንቫሊድ ይገብራ ማለት እዩ? ናት ኢንቫሊድ ኣይገብራን እዩ። እዚ ሕጂ ሜንሽን ንገብሮ ዘለና ኣይፍተውን እዩ። እቲ ሰላት ቫሊድ እዩ፣ ግን ካብኡ ክንርሕቕ ኣለና። እዚታት ንሪኦ ዘለና ሕጂ እንታይ እዩ? ነቲ ሰላትካ ኣጅሪ የጉድለልካ። ኣምዳ ረቢ ከዓ ኣይፍተውን እዩ። ነቢ ዓለይሂ ሰላቱ ሰላም ከዓ ኣይትግበሩ ኢሎምና። ወላኪን እቲ ሰላት ዘንቁስ ወይ ከዓ ኢንቫሊድ ዝገብሮ ነገር ካሊእ እዩ። ውዱእ ምስ ተፍርስ፣ ነዓም፣ ዓበይቲ ዓበይቲ ነገራት ክንሪኦ ኢና። እቲ ነዋቂድ ሰላት ዝበሃል ካሊእ እዩ። ወላኪን እዚ ከራህየት ሰላት ኢና ዘለና ሕጂ። እቲ ድጽላእ ኣብ ሰላት እንከለኻ እቲ ድጽላእ ሓደ ካብኡ እንታይ እዩ? እዚ መንብድባድ እዩ። ምንብድባድ ሃሩር ከሎ የንበድብዱ ነይሮም ኢልና። تدعو من خوض النحل، تخسف ويوضع لها عود ثم يتروح بها الإنسان، وهذا مكروه لأنه من نوع من العبث والحركة. እዚ ኣብ ሰላት እንከለኻ ብዙሕ ምንቅስቃስ እዩ ማለት እዩ። ኣብ ሰላት እንከለኻ ሲ ከተንበድብድ እንተ ደኣ ኮንካ ሲ፣ ያኒ፣ it will be a lot of activity ኣለካ ማለት እዩ። ኣብ ሰላት እንከለና ከዓኒ ብዙሕ ኣክቲቪቲ ኣይፍተውን እዩ። ኣብ ሰላት እንከለኻ ብዙሕ ምንቅስቃስ ኣይፍተውን እዩ። ስለዚ እዩ ዘይፍተው። لكن إن دعت الحاجة إلى ذلك፣ እንተ ደኣ ናይ ግድን ከይኑ ግን እንታይ እዩ? ናይ ግድን ኩሉ ግዜ ምስ ናይ ግድን ዝጽላእ ነገር የለን። መሰለን፣ ኣስኣላ ልዓፍያ፣ ረቢ ዓፍያ ሃበና፣ ገጅፍ ሰብኣይ ይኸውን ወይ ገጅፍ ሰበይቲ ትኸውን። ላዝም ይኸውን እንታይ ክትገብር፣ ከተንበድብድ፣ ንምንታይ ክትስእ ከተብል፣ ንፋስ፣ ፍሬሽ ኤር ትደሊ። ነዚ ዓይነት ሰበይቲ ወይ ነዚ ዓይነት ሰብኣይ እንታይ እዩ? ላ ዩክራህ። ንምንታይ? ደሩሪ እዩ፣ ናይ ግድን እዩ። ወብ ግዜና እዚ የለን፣ መርዋሓ ኣለና። ኣልሓምዱሊላህ፣ ኣብዚ ዘለና ኣብ ዓዲ ዓረብ እንተ ደኣ ኬድካ ኢላ ኣኽሪ ሱዳን ከምዚ ከምዚ ኣመሰለ መርዋሓ ኣሎ ሎሚ። ኣልሓምዱሊላህ፣ ኣብ ኤሌክትሪክ ገይሩ መርዋሓ፣ ወላኪን ኣብ ኢድካ ጌርካ ክትገብር ብዘይ ነሰሲቲ እንታይ እዩ? ኣይፍተውን እዩ። ብዘይ ነሰሲቲ ኣይፍተውን እዩ። ነዓም። ኣማ ኣብ ቅድመኻ እዚ መርዋሓ ጌርካ ወብናይ ኤሌክትሪክ ዘሎ እዚ እንታይ እዩ? ሽግር የብሉን፣ እንሻኣላህ ሽግር የብሉን። ካልእ ዝጽላእ ነገራት ኢና ንርኢ ዘለና። ካልእ ዝጽላእ ነገራት ኣብ ሰላት እንከለና ሓደ ካብኡ እንታይ እዩ? يكره أن يدع فرقة أصابعه። ቅድሚ ሰላት ይኹን ኣብ ሰላት ቆራዕራዕ ምባል፣ ኣእዳው ቆራዕራዕ ምባል ክበሃል እዩ ብትግርኛ። ነዓም፣ ከምዚ ድምፂ ምግባር ምሽ፣ ከምዚ ጌርካ ያ ቋዕ ቋዕ ምባል፣ እዚ ሕጂ ኣይፍተውን እዩ። ኣብ ሰላት እንከሎ ይኹን ቅድሚ ሰላት፣ ኣብ ሰላት እንከሎ ይኹን ቅድሚ ሰላት ኣይፍተውን እዩ። غمزها حتى تفرق ويكون لها صوت، لأن ذلك من العبث። እዚ ካብ ጸወታ እዩ። ያኒ ኣብ ሰላት እንከለኻ ምስ ኢድካ ቋዕ ቋዕ ከም ዝበልክዎ፣ ምስ ጽፍሪ፣ ምስ ኢድ ቢዚ ክትኸውን የብልካን። ኣብ ሰላት እንተ ደኣ ኣለኻ ኮንሰንትሬት ግበር ኣብ ሰላት። ኣላሁ ኣክበር ኢልካ እቲ ትብሎን እቲ ትገብሮን ክትፈልጥ ኣለካ እምበር፣ ነዓም፣ ብኢድካ ቋዕ ምባል፣ ምስ ክዳንካ፣ ሰዓት ምርኣይ፣ ሴልፎን መን እዩ ኢልካ፣ እዚ ኩሉ እዚ ኣይፍተውን እዩ። ካብ ሰላት ዝወፀ እዩ። ሰላት ሴልፎን፣ ሓደ ሓደ ግን፣ ሓደ ሓደ ግዜ ኣብ ሰላት እንከለና ሴልፎን ከይረሲዕና እንተኾነ ኣብ መስጊድ ክንኣቱ ከለና ኣጥፊና ንእቶ። መሰለን እንተ ደኣ ረሲዕናዮ ግን ሱቕ ኢላ ጭር ክትብል ላ ኣይፍቀድን እዩ። ንምንታይ? ተሽዊሽ ትገብር ኣለኻ። እቲኦም ሙሰሊ በቲ ናትካ ጀረስ፣ በቲ ናትካ ሪንግ ይርበሹ ኣለዉ። ስለዚ እንታይ ግበሮ? ኣውፂኻ ኣጥፍኣዮ፣ ኣውፂኻ ኣጥፍኣዮ። እዚ ዓይነት ምንቅስቃስ ናይ ግድን ስለ ዝኾነ ኣይጽላእን እዩ። እቲኣ ፎርሙላ ክንፈልጣ ኣለና። ምስ ናይ ግድን ነገር ዝጽላእ ነገር የለን። ናይ ግድን ምስ ዝኸውን እቲ ዝጽላእ ነገር እንታይ ይኸውን? ያ ይወፅእ እዩ። ናይ ግድን ሕጂ ምንቅስቃስ ኢልና ኣይፍተውን እዩ። ወላኪን ጭር ምስ ትብል ናይ ግድን እዩ ሴልፎንካ ኣውፂኻ ከተጥፍኣ። ስለዚ እቲኣ ምንቅስቃስ ናይ ሴልፎን ምውፃእ ይኹን ከተጥፍኣ፣ እዚ ምንቅስቃስ እዚ እንታይ እዩ? ኢትስ ኦኬ። ንምንታይ? ካልኦት ርብሽ ስለ ዘለኻ። ኖ፣ ኣየንቀሳቕስን እየ ኢልካ፣ ሰባት ኢልካ ንኣነ ከይንቀሳቐስ ብዙሕ ኣብ ሰላተ ኢልካ ሱቕ እንተ ደኣ ኢልካ መስጊድ ሙሉእ ትርብሽ ኣለኻ። መስጊድ ሙሉእ ከዓኒ ይበልጽ ካብቲ ናትካ እንታይ ንእሽተይ ምንቅስቃስ። ስለዚ ሓደ ሓደ ሰብ ኣሎ እንታይ ይገብር፣ ከይንቀሳቐስ ኢሉ እቲ ጀረስ ናቱ ሞር ይገድፎ እሞ መስጊድ ሙሉእ ይርብሽ። ላ፣ ኣውፂና ነጥፍኣያ። ስለዚ ኣብ ሰላት እንከለና ኣእዳውና ቆራዕራዕ ምባል፣ ምስ ጽፍርኻ ምጽዋት ኢላ ኣኽሪ። እዚ ካብቲ እንታይ እዩ? ካብቲ፣ ናዓም፣ ትፈደል። ሰላት ክትቀርብ ከላ ሓደ ሓደ ግዜ ሸውሸራ ንሰምዕ። ኣይዋ። ካብኡ ክትሃድም እንታይ ትገብር? ሓደ ሓደ ግዜ ትሸውሸር። ናዓም፣ ኣብ ሰላት ምስ ኣተኻ። ሰላት ምስ መጻኻ፣ ሸይጣን መጽኻ፣ ናዓም። እንታይ፣ ናዓም። ደወሻ መጻኻ። يسأل، نعم، ما هو العلاج؟ يعني وسوسة ومن الشياطين. أخبرنا النبي صلى الله عليه وسلم إذا شعر بذلك، እቲ ሸይጣን ኸነት ይብልዎ ወላ ረስዐ ኣለኹ ይመጽእ ኢሎም ነቢ ዓለይሂ ሰላቱ ወሰላም። ምስ መጸ እንታይ ይብል? ይሽውሽረካ። ዘክር፣ እዚ ዘበልካዮ፣ እዋ፣ ኣብ መኪናኻ ኣበይ ጌርካያ ኣለኻ? ትራፊክ ክሕዘካ እዩ። ከምዚ ዶ፣ መንደፍ ዶ? ኩሉ ግዜ ቅድሚ ክንኣቱ እንከለና ኣብ መስጊድ፣ be careful። ደሻቕል ነገር ኣይንግበር። ሕጂ ኩሉ ግዜ ቅድሚ ሰላት ንገብሮ ኣሎ፣ ኣብ ሰላት ኣሎ። ገለ ገለ ናትና ሽግር ኣለና፣ ናይ ሸይጣን ዘይኮነ። ሰላት ከተርክብ ኢልካ ፓርኪን፣ ሕማቕ ፓርኪን ጌርካ እንተ ደኣ ሰላት ኣቲኻ፣ you think ክሹዕ ክህልወካ? ክትረኣየካ እያ፣ 120 ዶላር መጺኡ ክቐድደካ እቲ ትራፊክ ኢላ ኣኽሪ። ላ፣ ላ፣ ላ። ሕጂ እንታይ ግበር? ኬድካ ርሑቕ ፕሮፐር ፓርኪንግ ግበራ። ሰላት እንተ ሓሊፉካ ይሕለፍካ፣ ናትካ ሽግር እዩ። ተክቢረቱል ኢሕራም ክትገብር እንተ ደኣ ደሊኻ ብእዋኑ ምጻእ። ብእዋኑ ጌርካ ፕሮፐር ፓርኪንግ ጌርካ ቀስ ኢልካ ምጻእ። እምበር ከምዚ ንሪኦ ብዙሕ መሳጊድ ኮምፕሌን ይመጽእ። ማኪናኹም ጽቡቅ ጌርኩም ፓርኪንግ ኣይትገብሩን። ከምዚ هذا ليس من الأدب። ዕልሚ የለን እያ። እቲ ዝረኣዮ ዘሎ ሰላት ከርክብ፣ ማሻኣላህ፣ ኣወል ሰፍ ከርክብ። እንታይ ጌርካ? መኪና ሰብ ኣብ ደገ ረቢሽካ፣ ብሎክ ጌርካ። ላ፣ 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 ላ። ስለዚ ሓደ ካብቲ ቀንዲ እቲ ክሽውሽረካ ዘይግባእ ነገር ኢሊሚኔት ንግበር። ሓደ ካብኡ ቴሌፎንና ምዕጻው፣ ካልኣይ መኪናኻ ፕሮፐር ምግባር፣ ሳልሳይ ክመጻና እዩ፣ ሽንቲ ድዩ ቀልቀል ድዩ እንዳሸገረካ ኣብ ሰላት ዘይምእታው፣ ጠሚኻ ከለኻ ናብ ሰላት ዘይምእታው። እዚ ኩሉ እዚ ነገር እንታይ እዩ? ሓንጎልካ ዝርብሽ ነገር። ናብ ሕቶኻ ክመጽእ፣ እዚ ኩሉ ጌርና እንተመጺኡና እቲ ሸይጣን እንታይ ንገብር? ሰለስተ ግዜ ኣብ ሰላት እንከለና ጥፍጣፍ ዘይብሉ ኣብኡ እንከሎ እንታይ ንግበር? ቱፍቱፍ ቱፍቱፍ ንበል። ሰለስተ ግዜ ኣብኡ እንከለና ቱፍቱፍ ቱፍቱፍ ቱፍቱፍ። هذا قول النبي صلى الله عليه وسلم። እቲ ሸይጣን እንታይ ግበሮ? ከም ዝኸይድ ግበሮ። ስለዚ هذا من العلاج። ዳሕራይ ኣብኡ ኮንሰንትሬት ንግበር ኢንሻኣላህ። ዳሕራይ እንታይ እዩ? ፕራክቲስ እዩ። ኩሉ ግዜ ፕራክቲስ ክንገብር ኣለና። ሎም መዓልቲ ኣይክገብራን እየ፣ ንጽባሒቱ። ደሓር ትዝክር፣ ደሓር ትዓለም፣ ትትብሎ፣ سبحان ربي العظيم ክትብል እንታይ ማለት እዩ? ኣልሓምዱ እንታይ ግበር፣ ማዕና ናታ ሕፈዝ፣ ሕፈዛ፣ እንታይ እዩ ናታ ሸርሕ ረኣይ። ደሓር ኣብ ሰላት እንከለኻ እቲ ሞር እንታይ ትገብር? እቲ ልብኻ ሓድር ይኾነልካ። ሕጂ ኣብ ሰላት እንከለና እንታይ ኢልና? ካብቲ ሓደ ዝጽላእ እቲ ኣእዳውካ ቆራዕራዕ ምባል። فإذا كان قاصد المسجد للصلاة منهيا عن تشبيك بين الأصابع، فمن كان في نفس الصلاة فهو أولى بالنهي. ويذكر أن النبي صلى الله عليه وسلم رأى رجلا قد شبك بين أصابعه ففرج النبي صلى الله عليه وسلم بينهما. ቅድሚ ሰላት ይኹን ኣብ ሰላት ኣእዳውካ ድምፂ ምግባር ይኹን ወይ ከዓ ተሽቢክ ምግባር። ተሽቢክ ከምዚ እንታይ ክበሃል እዩ? ከምዚ ምትሕሓዝ። Any word for that? ፃብዕትኻ ባዕሉ ንባዕሉ ሲ ምትእስሳር ከምዚ ጌርካ ንሰላት እንዳኸድካ እዚ መንሂ እዩ። ሰላት ከላ ክትኸይድ ወላ ውዱእ ጌርካ ንመስጊድ ከምዚ ኢልካ ክትኸይድ ላ። ነቢ ዓለይሂ ሰላቱ ሰላም ሓደ ሰብ ሪኦሞ እንታይ ጌሮሞ? ብኢዶም ጌሮም ከምዚ ትግበር ኢሎም ፈንጺጎሞ። ሓደ ካብቲ ዝጽላእ ነገር እዩ። ኣብ ሰላት እንከለና ኸዓ እንታይ እዩ? ሞር ይጽላእ ማለት እዩ። ድሕሪ ሰላት ሽግር የብሉን። ድሕሪ ሰላት ሽግር የብሉን። ኢንሻኣላህ ክንሪኦ ኢና። نعم. وذلك في حديث، نعم. فلا يكره شيء من ذلك، لا الفرقعة ولا التشبيك، لأن التشبيك ثبت عن النبي صلى الله عليه وسلم أنه فعله. ስለዚ እቲ ድሕሪ ሰላት እንታይ እዩ? ድሕሪ ሰላት ሽግር የብሉን። እቲ የዳውካ ሰጊድካ ኢድካ ከምዚ ጌርካ ኮፍ ክትብል ከለኻ ሓደ ሓደ ግዜ ከምዚ ጌርካ ኮፍ ክትብል ትኽእል ኢኻ። ሶ እንሻኣላህ ንምንታይ ነቢ ዓለይሂ ሰላቱ ወሰላም ከምቲ ሓዲስ ዝመጻና ሓዲስ ኣብ ናይ ንዝክራ እንተ ደኣ ኮይና ሓዲስ ናይ ስጁድ ሳህው ነቢ ዓለይሂ ሰላቱ ወሰላም ምስ ረስዑ እንታይ ኢሎም እቲ ኣክት ኮፍ ኣበሃህልኦም እንታይ ነይሩ ኢሎም ዘኪሮሞ ነቢ ዓለይሂ ሰላቱ ወሰላም إحدى صلاة العشاء فسلم من ركعتين ثم قام إلى الخشبة معروضة في المسجد فاتكأ عليها وشبك بين أصابعه. ነቢ ዓለይሂ ሰላቱ ወሰላም ምስ ኣበሉ ካብተን ኣርባዕተ ሰላት ክልተ ሰላት ምስ ረስዑ ካብቲ ዝተምሃርናሉ ዳሕራይ እንታይ ኢሎም ምስ ሰገዱ ኮፍ ክብሉ እንከለዉ እንታይ ዓይነት ኣክት ገይሮም ኮፍ ኢሎም ነይሮም? ኢዶም እንታይ ገይሮም? ኢዶም ነንባዕሎም ኣትሒዞም ያኒ ከምኡ ዓይነት ኮፍ ኣባህላ ኢሎም ኮፍ ኢሎም ነይሮም። ስለዚ ኣብ ሰላት ምስ ወፃና እንታይ እዩ? ደሓን እዩ፣ ሽግር የብሉን። ቅድሚ ሰላት ዩክራህ፣ ቅድሚ ሰላት ኣይፍተውን እዩ። ናዓም። ሓደ ካብቲ ዝጽላእ ኣብ ሰላት ከለና ወይ ከዓ ቅድሚ ሰላት ምእታውና እንታይ እዩ? حاقنا، يعني يكره أن يصلي وهو حاقن. حاقن هو محتاج إلى البول. ሽንቲ ተቐርቂርካ እንከለኻ ንሰላት ምእታው هذا مكروه. ኣጌን ክንምለስ ኢና። ሰላት ክንኣቱ እንከለና ሓንጎልናን ልብናን ኩሉ ፋርቕ ጌርና ክንኣቱ ኣለና። ቢ ሬዲ ክትኾን ኣለካ። ንረቢ ስብሓንሁ ወተዓላ ክተቐብል ኣለካ። ሰላት እዚ ዓብዪ እዩ። ትብሎን ትገብሮን ኩሉ ናብ ረቢ ስብሓንሁ ወተዓላ ክኸውን ኣለዎ። እቲ ትሓስቦን እቲ ኣክት ትገብሮን። ሕጂ ሽንቲ ተቐርቂርካ እንከለኻ እንተ ደኣ ኣቲኻ ኣብ ሰላት ኣልሓምዱ ዲኻ ክትቐርእ ወይስ ብዛዕባ ሽንቲ ኢኻ ክትሓስብ? ኢምፖሲብል። ሽንቲ ተቐርቂርካ እንከለኻ ኩሹዕ ክትገብር ላ። ስለዚ እዚ ዓይነት እዚ እንታይ እዩ? ክልተ ደረር ኣለዎ። ሓደ ነሃ ነቢ ዓለይሂ ሰላቱ ወሰላም፣ ካልኣይ ሜዲካል። ሜዲካል ኣብ ሕክምና እንተ ደኣ ርኢኻ ሽንቲ ምቕርቃር ንባዕሉ እንታይ እዩ? ኣሲድ እዩ፣ ሕማቕ እዩ። እቲ ነብስኻ ባዕሉ ክጉዳእ ስለ ዝኽእል እስልምና ከዓኒ ነብስና ክንጎድእ ኣይደልየናን እዩ። ነብስና ክንጎድእ ኣይደልየናን እዩ። ስለዚ ሽንቲ ተቐርቂሩ ከሎ ሰብ ኣብ ሰላት ምእታው ሃዳ እንታይ እዩ? ካብቲ ዝጽላእ ነገር እዩ። نهى عن الصلاة في حضرة الطعام أو وهو يدافع الأخبثان. ነቢ ዓለይሂ ሰላቱ ወሰላም نهى، نهي هنا ليس للتحريم وإنما هو للكراهة يقول أهل العلم. نهى ነቢ ዓለይሂ ሰላቱ ወሰላም ኣይትስገዱ ኢሎም። ኣይትስገዱ ሽንቲ ተቐርቂርኩም ከለኹም ወይ ከዓ ምግቢ ተቐሪቡ እንከሎ። ክልተ ነገራት፣ ሓደ ሽንቲ ተቐርቂርካ እንከለኻ፣ ካልኣይ ምግቢ ተቐሪቡ እንከሎ። ዲቴይልስ ክንሪኦ ኢና ኣብ ምግቢ። ኩሉ ግዜ ኣይኮነን ምግቢ ተቐሪቡ ሰላት ይጽላእ ማለት ኣይኮነን። ላ፣ ዲቴይልስ እንሻኣላህ ክንሪኦ ኢና። نعم، والحكمة من ذلك أن في هذا ضررا بدنيا عليه، فإن حبس البول المستعد للخروج كان ضررا على المثانة وعلى العصب التي تمسك البول، لأنه ربما مع تضخم المثانة بما انحنق فيها من الماء ربما تسترخي هذه الأعصاب، لأن أعصاب دقيقة، فيحصل في هذا الضرر على المرء، وربما تنكمش انكماشا زائدا، وينكمش بعضه على بعض، ويعجز الإنسان عن إخراج البول كما يخرج ذلك أحيانا. እዚ ኩሉ እንታይ እዩ? እቲ ሽንቲ ምስ ትቕርቀር፣ ሼክ ረሒመሁላህ እንታይ ይብል ኣሎ? እቲ ሰንስቲቭ ፓርት እዩ ኣብ ኣካላትና። እቲ ኣብ እንታይ እዩ? እቲ ብላደር ይኹን ካብ ኪድኒ መፂኡ ናብ እዚ ኩሉ እዚ ናይ ሽንቲ እንተ ደኣ ምቕርቃር ኩሉ እዚ ኣፌክት እዩ ዝኸውን። ስለዚ ደረር ሽግር ኣብ ሕክምና ኣለዎ። ወከዛሊክ እንታይ እዩ? ኣይፍተውን እዩ። ነቢ ዓለይሂ ሰላቱ ወሰላም ነሃ ዛሊክ፣ ኣይትስገዱ ሽንቲ ተቐርቂርኩም ከለኹም። فلهذا نهى النبي صلى الله عليه وسلم عن الصلاة وهو يدافع الأخبثين، ففيهما ضرر بدني وفيه أيضا ضرر يتعلق بالصلاة. أخبثان هو ሽንትን ቀልቀልን፣ ቦዝ፣ ሽንትን ቀልቀልን። ክልቲኡ ተቐርቂርካ እንከለኻ ሰላት ኣይፍተውን እዩ። ሽግሩ ኣብ ሜዲካል ኣብ ነፍስና ሽግር ኣለዎ፣ ካልኣይ ከኣ ኣብ ሰላትም ሽግር ኣለዎ። نعم، لأن الإنسان الذي يدافع البول لا يمكن أن يحضر في قلبه لما هو فيه من الصلاة، لأنه منشغل بمدافعة هذا الخبث. ኣብ ሰላት እንከለኻ እንተ ደኣ ሽንቲ ተቐርቂርካ ኹሹዕ ክመጽኣካ ሃይሃት። ሽንቲ ተቐርቂርካ ኣለኻ፣ መዓስ እየ ድሸይን፣ መዓስ እዩ ኢማም ዝውድእ ኢልካ ምስ ኢማም ኢኻ ሕጂ ክትበኣስ። እዋ ኣንዊሕዋ፣ እዚኣ ሱራ እዚኣ ኣንዊሕዋ፣ እዚኣ ቀሪኡ፣ ወሱ ኖርማል እዩ ዝቐርእ ዘሎ እኮ። ግን ንስኻ ሽግር ስለ ዘለካ እንታይ ትኸውን ኣለኻ? ኣብ ሰላትካ ኹሹዕ የብልካን። ከዛሊክ እንታይ እዩ? ነብስኻ ከዓ ትጎድእ ማለት እዩ። ስለዚ ሽንቲ እንተ ደኣ ኣለዎ፣ እንሻላ መስኣላ ኣሎ ኣብዚ። ሓደ ሰብ እንተ ደኣ ይግበር እሞ ሽንቲ ተቐርቂሩ እንከሎ እንተ ደኣ ሰላት ናቱ ክትወፅእ እንደልያ ከመይ ከመይ ዝብል ሕቶታት እንሻላ ክምልስ እዩ ሸኽ መሓመድ ሳልሕ ዑሰይሚን ረሒመሁላህ ክምልሱ እዮም። እንሻላ ክንሪኦ ኢና። نعم، وإذا كان حاقبا فهو مثله። ቀልቀል ይኹን ከዓ the same thing፣ ከምቲ ሽንቲ ምቕርቃር ዝፅላእ ቀልቀል ከዓ ተቐርቂርካ እንከለኻ ሰላት ክትኣቱ ይፅላእ እዩ። ونقول، نعم، سؤال፣ ሕጂ ሕቶታት ይመፅኣና ብዛዕባ ምቕርቃር ናይ ሽንቲ ይኹን ናይ ቀልቀል። سؤال، فإذا قال قائل رجل على وضوء وهو يدافع البول أو الريح، لكن لو قضى حاجته لم يكن عنده ماء يتوضأ به، فهل نقول اقض حاجتك وتيمم للصلاة، أو نقول صل وأنت مدافع للأخبثين؟ ሓደ ሰብ ውዱእ ኣለዎ። ውዱእ ገይሩ ሽንቲ ተቐርቂሩ። እንተ ደኣ ውዱኡ ኣፍሪሱ ማይ የብሉን። እቲኣ ማይ ዝነበረት ገይርዋ ተወዲኣ። ሕጂ ውዱእ እንከለዎ ግን እንታይ ኮይኑ? ተቐርቂሩ። ሽንቲ ይኹን ቀልቀል ተቐርቂሩ። ሃል ተቐርቂርካ እንከለኻ ሰላትካ ክትሰግድ ኣለካ ንብሎ ወይስ ውዱእካ ኣፍሪስካ ሸይንካ ማይ እንተ ደኣ ደየለ ተየሙም ጌርካ ስገድ? ክልተ ነገር። ሽንቲ ተቐርቂሩ እንከሎ ሰብ እንተ ደኣ ሸይኑ ውዱእ መግበሪ ማይ የብሉን። ውዱእ መግበሪ ማይ የብሉን። ስለዚ እንታይ ንብሎ? እንተ ደኣ ምስ ተቐርቂርካ ከለኻ ምስ ሽንትኻ ዶ ክትሰግድ ኣለካ ወይስ ውዱእካ ኣፍሪስካ ብተየሙም ጌርካ ሰላትካ ትሰግድ? نسمع الجواب من الشيخ محمد صالح العثيمين رحمه الله. نقول: اقض حاجتك وتيمم ولا تصلي وأنت تدافع الأخبثين. يقول الشيخ رحمه الله، ሽን ቀልቀል ተለካ ሓጃ ናትካ ወድኣዮ፣ ዳሕራይ እንታይ ግበር? ተየሙም ግበር። ብተየሙም እኮ ድጽላእ ነገር የለን። ስለዚ ውዱእ ኣላትኒ ኢልካ ድጽላእ ነገር ኣይትግበር። ምስ ሽንትኻ እንዳ ተቐርቀርካ ከለኻ ክትሰግድ ኣይፍተውን እዩ። ብተየሙም ክትሰግድ ግን የጁዝ፣ ሽግር የብሉን። ማይ እንተ ደኣ ደይብልካ ብተየሙም ጌርካ ስገድ። ኣማ በዚኣ ውዱእ ኢልካ ሽንቲ ተቐርቂርካ እንከለኻ በዚኣ ውዱእ ክትገብር ላ ላ ላ ላ። ሽንትኻ እንታይ ግበር? መጀመርያኻ ሽን፣ ዳሕራይ እንታይ ግበር? ተየሙም ጌርካ ስገድ። يقول الشيخ رحمه الله، نعم، والصلاة مع مدافعة الأخبثين منهي عنها مكروهة، ومن العلماء من حرمها وقال إن الصلاة لا تصح مع مدافعة الأخبثين، لقول رسول الله صلى الله عليه وسلم: لا صلاة بحضرة الطعام ولا هو يدافع الأخبثان. ካልእ ሕቶ። ስለዚ እንታይ ኢልና? እንተ ደኣ መስኣላ፣ እንተ ደኣ ሽንቲ ተቐርቂርካ እንከለኻ ውዱእ ኣለካ፣ እንተ ደኣ እዚኣ ውዱእ ኣፍሪስካያ፣ ውዱእ መግበሪ ማይ የብልካን። ስለዚ ሽንቲ ተቐርቂርካ ከለኻ ዶ ክትሰግድ ይሓይሽ ወይስ ውዱእካ ኣፍሪስካ ሸንካ ብተየሙም ጌርካ ክትሰግድ? ኣልጀዋብ፣ ሽንትኻ ሽን፣ ተረያሕ፣ ዳሕራይ እንታይ ግበር? ተየሙም ጌርካ ስገድ። ተየሙም ጌርካ ስገድ። ብተየሙም ዝጽላእ ነገር የለን፣ ይፍቀድ እዩ። ኣማ ሽንቲ ተቐርቂርካ ከለኻ ክትሰግድ ግን ኣይፍተውን እዩ። مفهوم إن شاء الله؟ نعم. ካልኣይ ሕቶ፣ لو قال قائل إنه حاقن ويخشى إن قضى حاجته أن تفوته صلاة الجماعة، فهل يصلي حاقنا ليدرك الجماعة أو يقضي حاجته ولو فاتته الجماعة؟ ካልኣይ ሕቶ፣ ሓደ ሰብ ሽንቲ ተቐርቂሩ ኣሎ፣ ውዱእ ኣለዎ፣ ሽንቲ ተቐርቂሩ ኣሎ። እንተ ደኣ ሸይኑ ውዱእ ክገብር እንተ ደኣ ኮይኑ፣ ጀማዓ ክሓልፎ እዩ። ጀማዓ is already on. It's already ጀማዓ ይሰግዱ ኣለዉ። ስለዚ መጺኡ ሽንቲ ተቐርቂሩ ኣሎ። እንተ ደኣ ኣነ ሸይነ ኢሉ ሕጂ ስጋብ ዝሸይን፣ ስጋብ ውዱእ ዝገብሩ እንታይ ክገብሩ እዮም? ጀማዓ ክሓልፎ እዩ። ሃል ሽንቲ ተቐርቂሩ እንከሎ ምስ ጀማዓ ምእታው ይሓሾ፣ ጀማዓ ምርካብ ይሓሾ፣ ወይስ ውዱኡ ኣፍሪሱ ምስ ካልእ ጀማዓ ወይ ንበይኑ ምስጋድ ይሓሾ? يقول الشيخ رحمه الله، يقضي حاجته ويتوضأ ولو فاتته الجماعة، لأن هذا عذر، بل إذا طرأ عليه في أثناء الصلاة فله أن يفارق الإمام. No፣ ምስ ኢማም ኣይእቶ። ወላ ጀማዓ ኦን እንከሎ፣ ወላ ጀማዓ ይሃልዉ፣ ሽንቲ እንተ ደኣ ተቐርቂርካ፣ መጀመርያ ትገብሮ እንታይ እዩ? ካብ ሽንቲ ምቕርቃር እንታይ ይኹን? اقض حاجتك። ሸይንካ እንታይ ግበር? ዳሕራይ በይንኻ ትስገድ ወይ ከዓ ጀማዓ እንተለዉ ስገድ። ምስ ተቐርቂርካ ከለኻ ኣብ ሰላት ምስ ትኣቱ፣ ምስ ዝብርትዓካ፣ ሙምኪን ክትገድፎ ትኽእል ኢኻ ሰላት። ሓዲግካ ክትወጽእ ትኽእል ኢኻ። ስለዚ ኩሉ ግዜ ሽንቲ ተቐርቂርና ከለና ምስ ጀማዓ ምእታው እንታይ እዩ? ኣይፍተውን እዩ። መጀመርያ እቲ ሽንቲ እንታይ ግበር? اقض حاجتك، ثم توضأ، ثم إيش؟ صلي። ጀማዓ እንተረኺብካ ንጀማዓ ስገድ፣ ተደየሎ ዑዙር እዩ እዚ። ዑዙር እዩ እምበር ደሊኻ ኣይኮንካን፣ ብሽግር እዩ። ካልእ ሕቶ ኣብዚ መስኣላ እዚ እንታይ ንሪኦ? يقول: إذا قال قائل إن الوقت قد ضاق وهو الآن يدافع الأخبثين، فإن قضى حاجته وتوضأ خرج الوقت، وإن صلى قبل خروج الوقت صلى وهو يدافع الأخبثين، فهل يصلي وهو يدافع الأخبثين أو يقضي حاجته ويصلي ولو بعد الوقت؟ ካልእ መስኣላ ንሪኦ እንታይ እዩ? ሓደ ሰብ ሽንቲ ተቐርቂሩ፣ ውዱእ ኣለዎ። እንተ ደኣ ሽንቲ ተቐርቂሩ ከሎ ሰጊዱ፣ እቲ ወቕቲ ናይ ሰላት የርክቦ እዩ። መሰለን፣ ዙህሪ ንዓስሪ እንዳወጸት እንከላ ክሰግድ ደልዩ። ስለዚ ሽንቲ ተቐርቂሩ ከሎ ክሰግድ ዶ ይሓሾ እቲ ወቕቲ ከርክብ፣ ወይስ እንተ ደኣ ውዱእ ኣፍሪሱ ውዱእ ክገብር እንተኾይኑ ግን እቲኣ ዙህሪ እንታይ እያ? ክትሓልፎ እያ። ስለዚ ዙህሪ ምሕላፍ ዶ ይሓሾ ወይስ ሽንቲ ተቐርቂሩ እንከሎ እንታይ ክገብር? ክሰግድ። يقول الشيخ رحمه الله: إن كانت الصلاة تجمع لما بعدها فليقض حاجته وينوي الجمع. ጀምዕ እንተ ደኣ ኮይነን እንተን ሰላት፣ መሰለን ዙህርን ዓስርን يجمع، ራይት? ወይ ከዓ መቕርብን ዕሻን። ሓደ ሰብ ኣብ ዙህሪ፣ ኣብ መጨረሻ ወቕቲ ናይ ዙህሪ እዚኣ ጉዳይ እዚኣ ኣጋጢማቶ። ስለዚ እንታይ ይግበር? ዶንት ወሪ። ሽንትኻ ሽን፣ ዙህሪ ትሕለፍ፣ ዳሕራይ ንያ እንታይ ግበር? ጀምዕ ግበረን። ጀምዕ ዙህርን ዓስርን ኣብ ዓስሪ ስገድ። ዙህርን ዓስርን ኣብ ዓስሪ ስገድ። ንምንታይ ጀምዕ ይፍቀድ እዩ ያ ጀማዓ? ጀምዕ ይፍቀድ እዩ። ነቢ ዓለይሂ ሰላቱ ወሰላም ሓዲስ እብን መስዑድ ኣዝኑ፣ ኣቡ እብን ዑመር፣ እብን መስዑድ ኣዝኑ፣ ነቢ ዓለይሂ ሰላቱ ወሰላም ኣብ መዲና እንከለና ኢሎም፣ جمع النبي صلى الله عليه وسلم بلا سفر، بلا عذر، بلا مطر። ነቢ ዓለይሂ ሰላቱ ወሰላም ኣብ መዲና እንከለና ብዘይ ማይ፣ ማይ ኣይወቕዐን፣ ምኽንያት ናይ መገሻ ኣይነበረናን፣ ሕማም ኣይነበረን። ነቢ ዓለይሂ ሰላቱ ወሰላም ጀምዕ ገይሮም ኣስጊዶምና ኢሎም። ደሓር ሓቲቶሞም፣ ሊማዛ፣ እንታይ ደኣ እዩ ነይሩ እቲ ሰበብ ምስ በልዎም፣ እንታይ ኢሎም? ሊኣነ ነቢ ዓለይሂ ሰላቱ ወሰላም እንታይ ክገብሩልና፣ ነዚ ኡማ እዚ ክሰህሉልና። ሓደ ሓደ ግዜ ሽግር የጋጥመካ። እዚ ኦፖርቹኒቲ እዚ ክትወስዶ ይፍቀድ እዩ። ሓደ ሓደ ግዜ ሳመር ይመጽእ ኣሎ፣ ዳውን ትኸውን፣ ኣኽር ትበጽሕ። ካብ ደይ ትሰግድ እንታይ ግበር? ዕሻ ኣብዚ ዘለናዮ ቦታ 11:15 ዝበጽሓሉ ግዜ ኣሎ፣ 11:30 ዝበጽሓሉ ግዜ ኣሎ። ሓደ ሓደ ግዜ ስራሕ ምሉእ መዓልቲ ውዒልካ፣ እንተ ደኣ መቕሪብ ሰጊደ፣ እንተ ደኣ ደቂሰ ክትስእ ኣይክእልን እየ እንተ ደኣ ትብል ኮንካ፣ ሓደ ሓደ ግዜ፣ ኩሉ ግዜ ኣይኮነን፣ ሓደ ሓደ ግዜ እንታይ ክፍቀደካ እዩ? ይፍቀድ እዩ። ክልቲኡ መቕሪብን ዕሻን ኣብ መቕሪብ ሰጊድካ ክትድቅስ ይፍቀድ እዩ። ሓደ ሓደ ግዜ፣ ኩሉ ግዜ ላ። ሳመር ምስ መጸት ማሻኣላ መቕሪብን ዕሻን ጀሚዕካ ክትድቅስ ኣይኮነን። ላ፣ ያኒ ተረድኡኒ። እዚ ሕጂ እንታይ ኢሎም ሸኽ ብን ዑሰይሚን፣ እንተ ደኣ እቲ ሰላት ዝጅማዕ እንተ ደኣ ኮይኑ እንታይ ግበሮ? ሓጃ ናትካ ግበር፣ ሽንትኻ ሽን፣ ድሓር እንታይ ግበር? ምስ እቲ ጀምዕ ዝገብር መቕሪብን ዕሻን ኣብ ወቕቲ ናይ ዕሻ ስገዳ፣ መቕሪብ ማለት እዩ። ዙህርን ዓስርን ዙህሪ ወይ እንታይ ግበራ? ኣብ ዓስሪ ስገድ። ጅምዕ ከለኻ ግን ክልተ ረክዓ ትሰግድ ኣለካ ወላ? ላ፣ ላ። ቀስር እሱ። ቀስር እሱ ክልተ ትገብር፣ ኣርባዕተ ዝነበረ እሱ ኣብ መገሻ ጥራሕ እዩ። ጀምዕ ግን ኣብ ሎካል እንከለኻ ኣብ ሓደ ሓደ ግዜ ኦኬዥን ይፍቀደና እዩ። ቀስር ግን ላ፣ ቀስር ክትገይሽ ኣለካ ኣብ መገሻ ጥራሕ። ኣብ መገሻ ክልቲኡ ይፍቀደና፣ ጀምዕን ቀስርን። ስለዚ ኣብ ሎካሊ ኣብ ዓዲ እንተ ደኣ ኣለኻ ግን ጀምዕ ጥራሕ እዩ። ሓደ ሓደ ግዜ፣ ኩሉ ግዜ ዘይኮነሲ ሓደ ሓደ ግዜ ኣብ ሽግር። ከምዚ ተርከበላ ዘይተርከበላ ትጠራጥረካ እሞ ሕጂ ኣብ ዙሁር ኣለኹ ኣነ። 10 ኪሎ መንገዲ ኩሉ ክትሓልፍ ትኽእል እያ። ሕጅስ ሰጊድያ ምስ ዙሁር ገይረያ ትኸድኩ ሓይሽ ኢልካ ትኾን? ናዓም፣ ሕጂ እቲ ምኽንያታት እወ፣ ሓደ ሓደ ግዜ ጀምዕ ክትገብር ፍቑድ እንድዩ። ስኻ፣ ያኒ፣ ኩሉ ግዜ ዘይኮነ፣ ሓደ ሓደ ግዜ ኣሎ። ያ፣ ክትጅምዕ ትኽእል ኢኻ፣ ብዘይ ምኽንያት። ያ፣ ብዘይ ምኽንያት ከማን ክትጅምዕ ትኽእል ኢኻ፣ ሓደ ሓደ ግዜ። ነቢ ዓለይሂ ሰላቱ ሰላም ኣብ መዲና ጀምዕ ገይሮም እዮም። ብዘይ ምኽንያት፣ ብዘይ መገሻ፣ ብዘይ ሕማም፣ ብዘይ መጠር፣ ብዘይ ማይ። ስለዚ ሓደ ሓደ ግዜ እንታይ ክትገብር ትኽእል ኢኻ? ክትጀምዕ ትኽእል ኢኻ። ኣብ ስራሕ ኦፍ፣ እንሻኣላህ፣ እዚ ኩሉ ግዜ ደይሊ ስለ ዝኸውን፣ እንሻኣላህ፣ ክንጻር ክንክእል ኣለና፣ ከነፍልጦም ክንክእል ኣለና። ኣነ እስላማ እየ፣ ኣብቲ ናትካ ብሬክ፣ ኣብቲ ብሬክ ናትካ ክትሰግድ ኣለካ ላዝም፣ እንሻኣላህ። እዚ ምኽንያት ዊክ እዩ። ኣብ ስራሕ ከለኻ ሰላት ትሓልፈካ ቁሩብ ዊክ እያ እቲኣ ምኽንያት። ንምንታይ? ኩሉ ሰብ ብሬክ ኣለዎ። ኩሉ ሰብ ብሬክ ኣለዎ። ኣብቲ ብሬክ ናቱ ከም ድሌቱ ክገብር ሓደ ሰብ እንታይ እዩ ዝትንክፎ የለን። ስለዚ እቲ ናትካ ኢማን እዩ ዘድሊ። ስለዚ ኣብቲ ብሬክ ናትካ እንታይ ግበር? ሰላትካ ስገድ እንሻኣላህ። نعم. يقول الشيخ رحمه الله، القول الأول إنه يصلي ولو مع مدافعة الأخبثين حافظا على الوقت. القول الثاني، እዚ مسألة مختلف أهل العلم፣ እንተ ደኣ ወቕቲ ዘይብልካ ኮይኑ፣ ክወጽእ እንተ ደኣ ኮይኑ፣ ገለ ገለ ዑለማ እንታይ ኢሎም? ላ፣ ሽንቲ ተቐርቂርካ ከለኻ ስገድ። ንምንታይ? እታ ወቕቲ ከይትወጽኣካ። ገለ ገለ ዑለማ ከኣ እንታይ ኢሎም? ላ፣ ሽን ዳሕራይ ወላ እታ ወቕቲ እንታይ ግበራ? ኣብ ጀማዓያ ዝብሉ ኣለዉ። نعم. القول الثاني يقضي حاجته ويصلي ولو خرج الوقت، وهذا القول أقرب إلى القواعد الشريعة، لأن هذا بلا شك من اليسر، والإنسان إذا كان يدافع الأخبثين يخشى على نفسه ضرر مع انشغاله عن الصلاة. وجمهور أهل العلم على القول الأول يقولون أنه يصلي ولو مع المدافعة. جمهور العلماء እንታይ ይብሉ ኢሉ ሸኽ እብን ዑሰይሚን ረሒመሁላህ፣ ሽንቲ ተቐርቂርካ ከለኻሲ እቲ ወቕቲ ከይሓልፈካ ስገድ ይብሉ። ወላኪን ሼኽ ላ፣ እዚ እቲ መሴጅ ናይ እስልምና ኣይኮነን። እቲ መሴጅ ናይ እስልምና እንታይ እዩ ያ ጀማዓ? ኣተሰሁል እዩ። ስረኻ ብርእስኻ ኣውጽኣያ ዝብል ኣብ እስልምና ሕጊ የብልናን። ኩሉ ግዜ ትኽእል እንተኾንካ ግበራ። ደይትኽእል እንተኾንካ ካልኣይ ደረጃ፣ ደይትኽእል እንተኾንካ ሳልሳይ ደረጃ። فاتقوا الله ما استطعتم። እቲ ትኽእሎ ነገር ኢኻ ትገብር። ስለዚ እቲ ቀዋዒድ ናይ እስልምና ናይ ግድን ዝብል ኣይኮነን። ናይ ግድን ግበሮ ዝበሃል ኣይኮነን። ጠጠው ኢልካ ክትሰግድ እንተ ደኣ ደይትኽእል ኮንካ፣ ኮፍ ኢልካ ስገድ። ኮፍ ኢልካ ክትሰግድ ደይትኽእል ኮንካ፣ ደቂስካ ስገድ። ደቂስካ ክትሰግድ እንተ ደኣ ደይትኽእል ኮንካ፣ ብዓይንኻ ስገድ። ብዓይንኻ ቋሕቋሕ ኣቢልካ ክትሰግድ እንተ ደኣ ደይትኽእል ኮንካ፣ ብልብኻ ስገድ። ግን ሰላትካ ኣይተሕልፍ። እዚ እቲ ዲን ልእስላሚ። ስለዚ እንታይ እዩ? ወቕቲ እንታይ ሽንቲ ተቐርቂርካ ከለኻ ስገድ ዝብል ቀውል ናይ ሸኽ እብን ዑሰይሚን እንታይ እዩ? ቀውል ኣይኮነን። ስለዚ ቀውል ናይ እስልምና ቀዋዒድ ናቱ ወይ ከዓ እቲ ፎርሙላ ናቱ ኣተየሱር ስለ ዝኾነ እንታይ እዩ? ሽንቲ ይሽን፣ ዳሕራይ እንታይ ይግበር? ዳሕራይ ኣብ ጀምዕ ዝኾነ ሰላት እንተ ደኣ ኮይኑ ጀምዕ ይግበሮ። نعم، ويكاد يتقطع من شدة الحصر، فهذا لا شك أن يقضي حاجته ثم يصلي، وينبغي أن لا يكون في هذا خلاف. ስለዚ እንሻ ኣላህ እንታይ ንግበር? ሽንቲ ኣቢልካ ዳሕራይ ኣብ ካልኣይ ዘሎ ወቕቲ እንታይ ግበሮ? ጀምዕ ግበሮ። ሓንቲ መስኣላ ክንርኢ ኢና እንሻ ኣላህ። ድሕሪኡ ሕቶ እንተለና ናብ ሕቶ ክንሓልፍ። እቲ መስኣላ ካልእ ቀጺሉ እንታይ ኢና ንሪኦ? كراهية الصلاة بحضرة الطعام። ምግቢ ተቐሪቡ እንከሎ ሰላት ኣይፍተውን እዩ። ግን እዚ ምግቢ ሽሩጥ ኣለዎ። ከመይ እዩ? እንሻ ኣላህ ክንርኢ። أي بحضرة الطعام تتوقع نفسه إليه. فاشترط المؤلف شرطين. እንታይ እዩ? ምግቢ ሓደ ካብቲ ሸርጥ ዘምፅዎ እንታይ እዩ? أن يكون الطعام حاضرا፣ ዝተቐረበ፣ ክቕረብ እዩ ዘይኮነሲ ዝተቐረበ፣ ኣብ ቅድመኻ ኣሎ፣ ትሪኦ ኣለኻ። ስለዚ እዚ ምግቢ እዚ ሓደ ቁርብ ክኸውን ኣለዎ። ካልኣይ أن تكون نفسه تتوقع إليه، وينبغي أن يزاد شرط ثالث، وهو أن يكون قادرا على تناوله حسا وشرعا. سؤال: فإن لم يحضر الطعام ولكنه جائع، فهل يؤخر الصلاة؟ جواب: لا يؤخر الصلاة. مثلا ጠምዩ ኣሎ እዚ ሰብ እዚ፣ እቲ ምግቢ ኣይተቐረበን፣ ክሰግድ ኣለዎ ወይስ ጠምየ ስለ ዝኾነሲ ክሰግድ የብሉን? ላ፣ ክሰግድ ኣለዎ። ንምንታይ? እቲ ምግቢ ኣይተቐረበን። እቲ ምግቢ ናይ ምቕራብ ሓደ ኮንዲሽን ናይ ግድን ክቕረብ ኣለዎ። ጠሚኻ ከዓ ክትኸውን ኣለካ። ስለዚ እቲ ምግቢ ከይድካ ክትበልዖ፣ ሰላትካ ከተጽንሕ። ኣማ ጸጊብካ ኣለኻ፣ ጸጊብካ መጺኻ እንደገና ከዓ ሰላት ኣኺሉ ወቕቲ። ሕጂ መጀመርያ ትበልዕ ወይስ ትሰግድ? ላ፣ መጀመርያ ትሰግድ። እቲ ምግቢ ክንምለስ ኢና። እቲኣ ፎርሙላ እንታይ እያ? ኣብ ሰላት ምስ ኣተናሲ ሓንጎልና ብዛዕባ ምግቢ ከይትሓስብ፣ ብዛዕባ ሽንቲ ከይትሓስብ፣ እዚ እቲ መጥሉብ። ስለዚ ጠሚኻ ጸጊብካ ከለኻ ምግቢ እንተ ደኣ ተቐሪቡ ከም ዘይተቐረበ እዩ። ንምንታይ? ኣይትደልዮን ኢኻ፣ ጸጊብካ ኢኻ ዘለኻ። ወላ ተቐሪቡ እንከሎ ምቕራቡ ኣይኮነን ዘገድስ፣ ጠሚኻ። ግን ጠሚኻ ከለኻ ምግቢ እንተ ደኣ ደይተቐረበኸ፣ ስለ ደይተቐረበ እንታይ ክትኸውን ኣለካ? ክትሰግድ ኣለካ ማለት እዩ። نعم. نعم، لزم أن لا يصلي، نعم، لا يؤخر، فإن لم يحضر الطعام لا يؤخر الصلاة، لأننا لو قلنا بهذا لزم أن لا يصلي الفقير أبدا، لأن الفقير قد يكون دائما في جوع نفسه يتوقع إلى طعام. ሸይኽ رحمه الله እንታይ ኢሉ? እንተ ደኣ እሞ ጠምዩ እንከሎ ሰብ ደኣ ኣይትስገድ እንተ ደኣ ንብል ኬናሲ እሞ ድኻ ደኣ ኣይሰግድን እዩ ማለት እዩ ኢሎም። ሓቁ እዩ ሸይኽ رحمه الله። ንምንታይ ምስኪን ድኻ ኩሉ ግዜ ጠምዩ እዩ ዘሎ ማለት እዩ። ረቢ እቲ ሉቕማ ሉቕመቴን ስኢኑ ዘሎ ረቢ ስብሓነሁ ወተዓላ ሳህል ይግበረሉ፣ ረቢ ይረዝቆ። ነዓም፣ ስለዚ ምግቢ የለን ኢልካ ሰላት ደይምስጋድ ኣይኮነን። ንስኻ ግን ጠሚኻ ኣለኻ፣ እቲ ምግቢ ኣብ ቅድመኻ ኣሎ። ነዓም፣ እቲ ምግቢ ኣብ ቅድመኻ ምስ ዝህሉ። ولو كان الطعام حاضرا ولكنه شبعان لا يهتم به فليصلي ولا كراهة في حقه. ነዓም፣ ጸጊብካ ኣለኻ፣ እቲ ምግቢ ከዓ ተቐሪቡ ኣሎ። እቲ ምግቢ ምቕራቡ ንዓኻ ኣፌክት ኣይገብረካን እዩ። ስለዚ እንታይ ግበር? ሓደ ሓደ ግዜ ሰብ እንታይ እዩ፣ እዚኣ ሓዲስ ይሰምዓ እሞ ድሕር ምግቢ ኣሎ፣ ቧእ፣ ምግቢ እንከሎ ሰላት ዝጽንሓልና ይብል። እቲ ኮንዲሽን ኣይፈልጦን እዩ። እቲ ኮንዲሽን ክትፈልጦ ኣለካ ናይ ግድን። ጠሚና ዲና ኩልና ወላስ ደሓን ኢና ዘለና? ደሓን ኢና ዘለና እንተ ደኣ ኮይኑ እቲ ሲትዌሽን ናትና እንታይ ንግበር? ንስገድ መጀመርያ፣ ዳሕራይ ንብላዕ። ኣማ ሙጀረድ ምግቢ ተቐሪቡ ሰላት የለን፣ ላ። ምግቢ ተቐሪቡ እንከሎ እንተ ደኣ ጸጊብና ኣለና መጀመርያ ንሰግድ፣ ዳሕራይ ኣብ ምግቢ እንታይ ንኸይድ? ንኸይድ። نعم. ولا كراهية في حقه، وكذلك لو حضر الطعام لكنه ممنوع منه شرعا أو حسا فالشرعي فالصائم إذا أحضر طعام الفطور عند صلاة العصر والرجل جائع جدا. نعم، ስያም ከለኻ መሰለን፣ ስያም ከለኻ ኣብ ዓስሪ ሳምቡሳ ገለገለ እንድሕር ተቐሪቡ፣ ሳምቡሳ ተቐሪባ እሞ ዓስሪ ኣይሰግድን እየ ኣይትብልን ኢኻ። ንምንታይ? ሸርዕየን ሓራም ይኾነካ እዩ ኣብቲ ግዜ እቲ ክትበልዕ። ስለዚ እቲ ምግቢ ምህላውን ዘይምህላውን is not valid። ስለዚ እስኻ ሬዲ ክትኸውን ኣለካ፣ ማንዕ ክህልወካ የብሉን፣ ጥሜት ክህልወካ ኣለዎ። እቲ ምግቢ ተቐሪቡ፣ ስለዚ ናብቲ ምግቢ ትኸይድ ማለት እዩ። سؤال: فهل نقول لا تصلي العصر حتى تأكل بعد غروب الشمس؟ لا، لأنه ممنوع من التناول شرعا، فلا فائدة في انتظار. ከም ዝበልናዮ፣ ዓስሪ እንተ ደኣ መቕሪብ ኮይኑ እቲ ፍጡር፣ መግቢ ተቐሪቡ ኣሎ ንፍጡር ተባሂሉ፣ ዓስሪ ኣይትስገድ ኣይንብሎን ኢና። ንምንታይ? ክልኩል እዩ፣ ክበልዕ ኣይክእልን እዩ። ክትበልዕ ክትኽእል ኣለካ፣ ዝኽልክለካ ነገር የለን እንተ ደኣ ኮይኑ፣ እንተ ደኣ ጠሚኻ ኣለኻ፣ መጀመርያ እንታይ ግበር? ኣቐድሞ፣ ዳሕራይ ናብ ሰላትካ ትኸይድ። سؤال: كذلك لو قدم له طعام حار لا يستطيع أن يتناوله، فهل يصلي أو يصبر حتى يبرد ثم يأكل ثم يصلي؟ نعم، يصلي لأن الانتظار لا فائدة فيه. ሓደ ሓደ ግዜ ምግቢ ሓዊ ዝኾነ ምግቢ ይመጻካ፣ ውዑይ። ሕጂ በዚ ሰላት ክትሰግድ ደሊኻ ኣለኻ፣ እቲ ምግቢ ከኣኒ ውዑይ ምግቢ ክትበልዖ ግዜ ከድልየካ እዩ። ክትጽበዮ ኢኻ፣ no matter what. Take them like 5 minutes or 3 minutes حتى يبرد. ስለዚ ኣብዚ ክትሰግድ ኣለካ። ንምንታይ? ጠጠው ኢልካ ነቲ ምግቢ ምጽባይ እንታይ እዩ? ፋይዳ የብሉን ኣብዚ። ኤኒወይስ ክትጽበ ኢኻ ስጋብ ዝዝሕል። ስለዚ ጠሚኻ ኣለኻ፣ ግን እቲ ምግቢ ሓዊ ምስ ዝኸውን ወይ ከዓ ውዑይ ምስ ዝኸውን ክትጽበዮ እንተ ደኣ ኾንካ ስጋብ ዝዝሕል እንታይ ግበር? መጀመርያ ስገድ፣ ዳሕራይ ባዕሉ ኣውቶማቲካሊ እንታይ ክኸውን እዩ? ክዝሕል እዩ። وكذلك لو حضر إليه طعام للغير ونفسه تتوقع إليه فإنه لا يكره أن يصلي حينئذ لأنه ممنوع شرعا. وكذلك لو أحضر إليه طعام هو ملكه لكن عنده ظالم مانعه من أكله، فهنا لا يكره أن يصلي لأنه لا يستفاد من عدم الصلاة لمنع طعامه الحسن. فصارت المسألة تحتاج إلى ثلاثة قيود: حضور الطعام، توقان النفس إليه، القدرة على تناوله شرعا وحسيا. ስለዚ ምግቢ ምቕራብ ሓደ ጥሜት ክህልዎ ኣለዎ እቲ ሰብ፣ ካልኣይ ካብ ዝኽልከሉ ነገራት ነፃ ክኸውን ኣለዎ፣ መሰለን ስያም። ሳልሳይ እንታይ ኢሉ? القدرة على تناوله شرعا وحسيا። ካልኣይ ከዓ እንታይ? ነብሱ ክትደልዮ ኣለዋ፣ ድልየት ክህልዎ ኣለዎ። እንተ ደኣ ጸጊቡ ኮይኑ ወላ ምግቢ ተቐሪቡ እንከሎ እንታይ ክኸውን ኣለዎ? ክሰግድ ኣለዎ። እንድሕር ደኣ ጸጊቡ ኣሎ ማለት እዩ። እንተ ደኣ ጸጊቡ ኣሎ። ስለዚ ሰላት ብሓድረት ጣዓም እንታይ እዩ? ዲቴይልስ ኣለዎ ማለት እዩ። ጥራሕ ምግቢ ተቐሪቡ ኣሎ ኢልካ ሰላት ገዲፍካ ናብ ምግቢ ምኻድ ኣይኮነን። ሃል ጠሚኻ ኣለኻ፣ ድሕር ጸጊብካ ኣለኻ እንታይ እዩ? ኣይትበልዕን ኢኻ። ድሕር ደኣ ጸጊብካ ኣለኻ ናብ ሰላትካ ትኸይድ። دليل ذلك قول النبي صلى الله عليه وسلم: لا صلاة بحضرة الطعام ولا هو يدافع الأخبثان. وكلام المؤلف يدل على الصلاة في هذا الحال مكروه، لأن الرسول صلى الله عليه وسلم لا صلاة. وهل هذا النفي نفي كمال أو نفي الصحة؟ جمهور أهل العلم على أنه نفي الكمال، وأنه يكره أن يصلي في هذا الحال، ولو صلى فصلاته صحيحة. ኩሉ እዚ መክሩህ ዝበልናዮ፣ ኩሉ ሽሩጥ ዘምጻናዮ እንታይ እዩ? ሰላት ሽንቲ ተቐርቂርካ እንከለኻ ክትሰግድ ሰላትካ ናትካ ሰሒሕ እዩ፣ ወላኪን ኣጅር ናትካ ይጎድለካ። ንምንታይ? እቲ ኮንሰንትሬት ናትካ፣ እቲ ኹሹዕ ናትካ ይጎድል ኣሎ። ከዛሊክ ኢድካ ኣብ ሕምብርትኻ ጌርካ ክትሰግድ፣ እዚ እውን ይጽላእ እዩ፣ ወላኪን ሰላት ናትካ ቫሊድ እዩ ስቲል። ምግቢ ጠሚኻ ከለኻ ወላ ተቐሪቡ እንከሎ ክትሰግድ ይጽላእ እዩ፣ ወላኪን እቲ ሰላት ናትካ እንታይ እዩ? ስቲል ቫሊድ እዩ፣ ስቲል ቫሊድ እዩ ኢንሻኣላህ። ሶ እዚ ኩሉ እዚ ሎማዓቲ ኢንሻኣላህ ዝረኣናዮ እንታይ እዩ? እቲ ኣብ ሰላት እንከለና ዝጽላእ ነገር ክበሃል ከሎ ኩሉ ግዜ ሸለል ኣይንበሎ። ዝጽላእ ነገር ኣይፍተውን እዩ ማለት እዩ። ኣይፍተውን ከዓ ካብኡ ክንርሕቕ ኣለና፣ ካብኡ ክንርሕቕ ኣለና ኢንሻኣላህ። ቅልጥፍ ቅልጥፍ ኢለ ካብቲ መጀመርያ ካብ እዚ ክታብ እዚ ዝወዳእናዮ ኣብኡ እንከለኹ ሰመራይዝ ክገብር ክፍትን እየ። ሓደ ካብቲ ዝበልዎ እንታይ እዩ? ነዓም፣ ንየማን ንጸጋም ምጥማት ኣብ ሰላት እንከለኻ ቁሊሕ ምሊሕ ምባል ማለት እዩ። እዚ ኣይፍተውን እዩ። ዓይንኻ ንላዕሊ ምጥማት፣ ዓይንኻ ንላዕሊ ንሰማይ ምጥማት ኣይፍተውን እዩ። ዓይንኻ ምዕማት ኣብ ሰላት እንከለኻ ዓይንኻ ምዕማት ኣይፍተውን እዩ። ሓደ ሓደ ግዜ ሰላት ዓይንኻ ተዓሚትካ ኹሹዕ ይመጻካ፣ ደስ ይብለካ። ሰላት እቲ ኢማም ይሰግድ ኣሎ፣ ይቀርእ ኣሎ፣ ስኻ ኸኣ ዓሚትካ ዓይንኻ ምስኡ ትኸይድ። ላ፣ ሃዛ እንታይ እዩ? ይጽላእ እዩ። ወለው ቀልብኻ ኸሺዑ ከሎ፣ ወለው ቀልብኻ ኸሺዑ ከሎ። ንምንታይ? ነቢ ዓለይሂ ሰላቱ ሰላም ዒባዳ ናይ የሁድ እዩ ስለ ዝበሉና እንታይ እዩ? ኣይፍተውን እዩ። ዳሕራይ ስጁድ ክንገብር እንከለና ከምዚ ናይ ከልቢ ኣደቃቅሳ ሙሉእ ኢድና ከምዚ ጌርና ኣብ መሬት ከምዚ ጌርካ፣ ያ፣ ኢድካ ብምሉኡ ጌርካ ኢድና እዚኣ ኣጻብዕትና እዩ ኣብ መሬት ክትኸውን ዘለዋ እምበር፣ ዚራዕ ናትና ብምሉኡ እዚ ኢድ ኣብ መሬት ከምዚ ጌርካ ስጁድ ክትገብር ኣይፍተውን እዩ። ኣጻብዕቲ ናይ እግርና ከምዚ ጌርና ተኺልና ኣተሕያቱ ክንኣስር ኣይፍተውን እዩ ኣብ ሰላት እንከለና። ብምቕጻል፣ ነዓም፣ ልብኻ ይኹን ከምዚ ካምቻኻ ምሓዝ፣ ፒሮኻ ምሓዝ፣ ጽፍርኻ፣ መብዛሕትኡ ግዜ ዝርኢ ኣብ ሰላት ወይ ከዓ ዝረኣይ ኣብ ጽፍሪ እዩ። I don't know፣ ኣብቲ ጽፍሪ ሸይጣን እዩ ዘሎ፣ ما أعرف። ነታ ጽፍሪ ይኹትኩታ ትሪኦ፣ ያኒ ከምዚ ከምዚ ይገብር። ስለዚ ጽፍሪ ይኹን ክዳን ይኹን እንታይ ቢዚ ክትገብረካ ነገር ኣይፍተውን እዩ። ዴኮሬሽን ዘለዎ ነገር ኣብ ስጃዳ ናትና ኣይፍተውን እዩ። ንምንታይ? ቢዚ ከይንኸውን። ዋ፣ እዚኣ እንታይ ዓይኒ ትመስል፣ እዚኣ መስቀል፣ ሓደ ሓደ ግዜ ከምኡ የምፁልካ ነው። ዋ፣ እዚኣ ስጋሬት እዚኣ ከይትገዝኣ ወይ ከይትሰግደላ፣ እዚኣ ዓይኒ ናይ ደጃል ኣለዋ፣ እዚኣ ዓይኒ ናይ ከምዚ ኣለዋ። ላ፣ ኻላስ፣ እንድሕር ከምኡ ኣይትግዛእ። እንታይ ግበሮ? ከለር ዘይብሉ ኣብኡ እንከሎ ናይ መካ ስእሊ እንተላ ኣኽለካ። ካልእ ግን ዴኮሬሽን ዘለዎ ሓደ ሓደ ዲዛይን ኣሎ ነው። ሕጂ ኣብስትራክት ንስኻ እንተ ደኣ ካብቲ ኣብ ፋቲሓ ከይድካ ናብኡ ከይድካ ተሓንጎልካ ካልእ ከማን ክትርኢ ኢኻ። ሸይጣን ኣይኮነን ካልእ ክረኣየካ እዩ። ቀርኒ ይረኣየካ ሓደ ሓደ ግዜ ከምዚ እዩ፣ መስቀል ዘይኮነ መስቀል ይረኣየካ ከምዚ ብለካ። ስለዚ ዴኮሬሽን ዘለዎ ነገር እንታይ ግበር? ካብኡ ርሓቕ። ኢድካ ኣብ እንታይ ሽሙ ምግባር፣ ኣብ ሕምብርትኻ ምግባር እንታይ እዩ? ኣይፍተውን እዩ። ነቢ ዓለይሂ ሰላቱ ሰላም ናይ ይሁድ ዕባዳ ኢሎምና። ዳሕራይ ኣብ ከምዚ ጌርካ ምንቅስቃስ፣ ኣብ ሰላት እንከለኻ ብዙሕ ምንቅስቃስ፣ ብመንገብገብ ጌርኩ ወይ ከዓ ብመሽረፈት፣ እዚ እውን ኣይፍቀድን እዩ፣ ኣይፍተውን እዩ ማለት እየ። ዳሕራይ ኣጻብዕትኻ ቆራዕራዕ ምባል ኣብ ሰላት እንከለኻ ቅድሚ ሰላት ወይ ከዓ ተሽቢክ፣ ባዕዱ ንባዕዱ ኣጻብዕትኻ ምሓዝ፣ እዚ እውን ኣይፍተውን እዩ። ሽንቲ ይኹን ቀልቀል ቀርቂርካ እንከለኻ ንሰላት ምእታው ኣይፍተውን እዩ። መጀመርያ እዚ ኩሉ መሳላ ዝረኣናዮ እንሻኣላህ እንታይ እዩ ንዕኡ ሸንካ ወይ ከዓ ካብ ቀልቀል ወዲእካ ናብ ሰላትካ ክትኣቱ። ምግቢ ተቐሪቡ እንከሎ ጠሚኻ ኣለኻ፣ ክትበልዕ ትኽእል ኢኻ፣ ስያም የብልካን ወይ ከዓ እቲ ተቐሪቡ ዘሎ ሓላል እዩ። ሓደ ሓደ ግዜ ሙምኪን ፖርክ ይኸውን፣ ንስኻ ጠሚኻ ኣለኻ፣ ክትሰግድ ደሊኻ ኣለኻ። እምቧ እዚኣ ፖርክ ተቐሪባ ስለ ዘላሲ ኣነ ሰላት ኣይሰግድን እየ። ላ፣ ንዓኻ ኣይምልከትን እዩ። ኣስሉ ሓራም እዩ። ስለዚ ቫሊድ ኣይኮነን። ምግቢ ጥራሕ ተቐሪቡ። ላ፣ እዚ ምግቢ እንታይ ክኸውን ኣለዎ? ሓላል ክኸውን ኣለዎ። እንደገና ከዓኒ ጥሜት ንስኻ ክህልወካ ኣለዎ። ዳሕራይ ምግቢ መሊዕካ ናብ እንታይ? ናብ ሰላትካ ክትኸይድ። ነዓም። እዚ ኩሉ ካብ መጀመርያ እንሻኣላህ፣ እቲ ከራህያ እንብሎ ዘለና፣ እዚ ዘይፍቶ ነገር እንተ ደኣ ጌርና ኣብ ሰላት እንከለና፣ ሰላት ናትና ስቲል ቫሊድ እዩ፣ ስቲል ቫሊድ እዩ፣ ነዋቅድ ኣይኮነን። ግን እንታይ እዩ፣ ከም ዝበልክዎ ክንጥንቀቕ ይግባኣና። እቲኣ ሰላት እዚኣ፣ እቲኣ ናትና፣ እታ ዝዓበየት ድሕሪ ሸሃደት ኣን ላኢላሃ ኢለላህ ሙሓመድ ረሱሉላህ፣ ኣሰላት ስለ ዝኾነት፣ ስያና ክንገብራ ይግባኣና። ሜንተናንስ ክንገብር ይግባኣና። ሜንተናንስ ናይ መኪና ጥራሕ ኣይኮነን፣ ሜንተናንስ ናይ ሰላትና ክንርኢ ኣለና። እንታይ ጎዲልዋ፣ እንታይ ወሲኸላ፣ ኣየነይቲ እያ ሱና፣ ኣየነይቲ እያ ዋጅብ፣ ኣየነይቲ እያ ከራሃ ዘለዋ፣ ኣየነይቲ እያ ዘይትፍቀድ እንዳበልና ኩሉ ደብል ቸክ ክንገብር ኣለና። ናይ ቅድም ዝፈልጣ ዝነበርኩ ኣሰጋግዳ ቅድሚ 25 ዓመት ከምኣ ኢልካ ትኸይድ። ያ ጀማዓ፣ እንታይ ይብለና ሼኽ፣ ሓፊዘሁላህ፣ ክንመሃር እንከለና፣ ሓደ ሙስሊም ይብል፣ ሓደ ሙስሊም፣ ሼኽ ኣቡበከር ሓፊዘሁላህ እንታይ ይብል፣ ሓደ ሙስሊም ከምዚ ሓረስታይ ክኸውን ኣለዎ ኢሉ። ከምዚ ሓረስታይ፣ ሓረስታይ ሲ ምን ጠቢዓ ሓረስታይ ኣብ ዓዲ ዘሎ ሰብ ይፈልጥ ሞር እንታይ ይገብር፣ ምስ ዓጸደ እኽሊ ኣብ ጎተራ የእትዎ፣ ምሽ እንታይ ዝበሃል? ቆፎ። ኣብ ቆፎ ምስ ኣተወ ሱቕ ኢሉ ኣይኮነን ኣብኡ ድኸዝኖ። እንታይ ይገብር? ኣብ ዓመት ሓንሳብ ወይ ክልተ ግዜ የውፅኦ። ካብቲ ቆፎ የውፅኦ። እንታይ ይገብር? ይዝርግሖ። ዝተበላሸወ ነገር ኣሎ ድዩ? ነቲ ጽቡቕ እንታይ ከየብለለይ፣ ከየባላሽወለይ ኢሉ ነቲ ሕማቕ ነገራት እንታይ ይገብሮ? መምዩ መምዩ የውፅኦ፣ ዳሕራይ መሊሱ የእትዎ። ንሕና ማሻኣላህ 25 ዓመት፣ 30 ዓመት ትፈልጣ ዕልሚ ደብል ቸክ ግበራ። ኣየነይቲ እያ እዚኣ? ማሻኣላህ እዚኣ ብቆልዓ ከለኹ ርእያ ከማይ ኢላ ሓፊዘያ። ሓድሽ ዕልሚ ምጺኻልና፣ ኣላህ ይባርክ ፊክ። ደሓራይ እዚ ሱና እዩ ምስ ትብሎ፣ ካበይ ኣምጺኻዮ ይብለካ። ያ ጀማዓ፣ ደብል ቸክ ንግበር። እዚኣ ኣነ ሰላተይ ከመይ እያ? ኣውጻያ፣ ኣረኣእያ፣ ከመይ እየ ትሰግድ ዘለኹ ኢልካ፣ ነቢ ዓለይሂ ሰላቱ ወሰላም ዝሰግድዎ ድዩ ኢልካ ኣረኣእያ። ደብል ቸክ ኩሉ ግዜ it's very important። ኣነ ዝፈልጣ ዝነበርኩ፣ በል ንሕና ከይኮና፣ እቲኦም ኣኢማ፣ ኢማም ሻፍዒ ክልተ መጽሓፍ ነይርዎም። ኢማም ክልተ መጽሓፍ፣ ኪታብ ኣልኣወል፣ ኪታብ ኣታኒ። ኩሉ ወዲኦሞ ሲ ጀርኒ ምስ ጀመሩ፣ ናብ ኢማም ማሊክ ምስ ከዱ ክመሃሩ ናብ መዲና፣ ዳሕራይ ናብ በግዳድ ምስ ከዱ፣ ምስ ረኣይዎ እቲ ነገራት ኩሉ፣ ካብቲ ዝነበሮም ዕልሚ ዝተፈለየ ኮይኑ ተራእይዎ፣ ረኺቦሞ። እቲ ዝነበሮም ኢንፎርሜሽን፣ ዳሕራይ ኩሉ እንታይ፣ እዚ ዝብሎ ዝነበርኩ በዚ ተኪኤ ኣለኹ፣ እዚ ዝብሎ ዝነበርኩ በዚ ተኪኤ ኣለኹ። وهذا ኢማም ማሊክ ረሒመሁላህ ሓደ ዕልሚ ሂቡ፣ ድሕሪ ዓመት እንታይ ኢልዎም ሰሓቢ መጺኡ፣ እዚኣ፣ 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 እዚኣ ትብልዋ ዝነበርኩም ከምዚኣ፣ ዳሕራይ ይቕይርዎ። ኢማም ኣሕመድ ኣብ ሓደ መስኣላ ሓደ ሓደ ግዜ ሰለስተ ኣርባዕተ ቆል ትርኢ ኣሎ። እዚኣ ዝብላ ዝነበርኩ እዚኣ ስለ ዝረኸብኩላ ቀይረያ ኣለኹ። እዚኣ መስኣላ እዚኣ ተቐይራ ኣላ። ፈማ ባልክ ኣነ ንስኻን ካልኦትን መን ኢኻ እሞኒ? ሓንቲ ሒዝካሲ ሙሉእ ዕድመኻ ክትኸይድ። ስለዚ ጽቡቕ እዩ ኩሉ ግዜ እዚኣ ኢልካ ምሕታት። እዚኣ እቲኣ ኣሰጋግዳይ ናተይ ከመይ እያ? ኣብ ሱናስ ከመይ እያ? እዚኣ ዚክሪ እዚኣ እዚ ቀደም ዝሓፈዝኩ እያ እሞ፣ ሃል እዚኣ ሓዲስ ሰሒሕ ድያ ደዒፍ ድያ ኢልካ ኩሉ ግዜ ቸክ ትገብር። ከም ዝበልኩኹም፣ ከምዚ ሼክ ኤግዛምፕል ዝበና ዝነበረ፣ ከምቲ ሓረስታይ ኩሉ ግዜ እቲ ናትና ኢንፎርሜሽን ከተውፅኦ ክትኽእል ኣለካ። ዓኒድ ክትኸውን የብልካን። ኣነ በዚኣ ኣቦታትና፣ ንሕና ኩልና ኣቦታትና ንፈቱ፣ ኩላትና ኣቦታትና ነኽብር፣ ወላኪን ኣልሓቅ ኣሓቁ ኣን ዩተባዕ። እቲ ኩሉ ግዜ እቲ ኣተንቲሲቲ ዘለዎ፣ እቲ ኣተንቲክ ዝኾነ ነገር ኩሉ ግዜ እሱ እዩ ክትኽተል ዘለካ። እሱ እዩ ክትኽተል ዘለካ። أسأل الله. بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه، وصل اللهم وسلم وبارك على سيدنا محمد وعلى آله وصحبه وسلم. أما بعد، فالسلام عليكم ورحمة الله وبركاته. ዝኸበርኩም ከምኡውን ዝኸበርክን፣ ኢንሻኣላህ ኣብ ናይ ሎም መዓልቲ ደርስና ኣብቲ ዝወዓልናዮ ሎም መዓልቲ፣ ካብቲ ናይ ባብ መክሩሃት ሰላ፣ እቲ ዝጽላእ ነገር ኣብ ሰላት ኢልና ዝተምሃርናዮ፣ መጺኤ ሪቫይዝ ክገብሮ እንከለኹ ምስ ረኣኽዎ ሓደ ጌጋ፣ خرج مني الخطأ وأعتذر وأصحح إن شاء الله። ተስሒሕ ክገብረሉ ዝደለኹ ጉዳይ ስለ ዘሎ እዚኣ ንእሽተይ ቪድዮ ኢንሻኣላህ ይገብራ ኣለኹ። እሳ እቲኣ ጌጋ እንታይ እያ ኢለ ኣብ ዝጽላእ ነገር ኣብ ሰላት እንከለና ሓዲስ نهى النبي صلى الله عليه وسلم أن يصلي الرجل متخصرا። ሙተኸሲረን ኢሎም ነቢ ዓለይሂ ሰላቱ ወሰላም ኣይፍተውን እዩ ዝበልዎ። ኣብቲ ቪድዮ እንታይ ኢለ ሜንሽን ገይረ ነይረ? ኣብ ሕምብርትኻ ምሓዝ። ላ፣ ኣብ ሕምብርትኻ ምሓዝ ኣይኮነን። እቲ ኢድካ ኣብ ሕምብርትኻ ምግባር ከይኮነሲ፣ ሙተኸሲረን ማለት ከምዚ ኢድካ ኣብ ክልተ ጎንኻ ጌርካ ጠጠው ምባል፣ ያዕኒ ከርእየኩም እየ። ከምዚ ማለት፣ ከምዚ ጌርካ፣ ኽኽ ጌርካ ጠጠው ክትብል፣ እዚ እዩ ኣተኽሲር ዝበሃል። ወይ ክልተ ኢድካ ክኸውን ይኽእል፣ ወይ ከዓ ሓንቲ ኢድካ ከምዚ ጌርካ፣ ከምዚ ኢልካ ጠጠው ክትብል ማለት እዩ። እዚ نهى النبي عليه الصلاة والسلام። እዚ ከምዚ ነገር ዘለዎ ሰብ ወይ ከዓ ነገር ዝደለየ ወይ ከዓ ናይ ክብረት ነገር ስለ ዝኾነ፣ ነቢ ዓለይሂ ሰላቱ ወሰላም ሓታ የሁድ ከምዚ ዓይነት ስለ ዝገብሩ እቲ ዒባዳ ናቶም፣ ካልኣይ ከዓኒ ክብርያ ዘለዎ ሰብ ዓይነት ጠጠው ኣበሃህላ ስለ ዝኾነ፣ ولذلك نهى النبي عليه الصلاة والسلام أن يصلي الرجل متخصرا ዝበልዎ ነቢ ዓለይሂ ሰላቱ ወሰላም ነዚ እዮም፣ ነዚ ዓይነት እዚ ኣክት እዩ እምበር፣ በቲ ኣነ መንሽን ዝገበርኩዎ ዓንተወይ ዝወፀ ጌጋ ካባይ፣ ኢድካ ኣብ እንታይ፣ ኣብ ሕምብርትኻ ጌርካ ዝበልኩዎ ላ ኸጣእ ጌጋ እዩ እሱ። ኣብ ሕምብርትኻ ጌርካ ኣይኮነን፣ ወላኪን ትሕቲ ሕምብርትኻ ሓዲስ ደዒፍ እዩ። ትሕቲ ሕምብርትኻ ዝመፀ ሓዲስ ደዒፍ እዩ። እንሻ ኣላህ ነዚኣ ተስሒሕ ክትኸውን ኢለ እንሻ ኣላህ እዚኣ ንእሽተይ